እሺ ሰላም ስሞይ አሸናፊ ማሙ ይባል አውዚ ለለኸው ያው አው ቲቢኤስ ቴሌቪዥን ያው ወርቃዊ ገጽታ ልብል ጋሻ ጊርኩም ስለአደኹኒ አዚ የመስክን ያው አውዚ ለመጻኸሉ ያው ስለ መጽሐፍ ከዋቂና እና ይዛ መጽሐፍ አርእስታ አሸናፊ ትብል እዚ መጽሐፍ ዚ ለጻሐፍ ሁሉ መንገዲ ካው ህይወት ተመክሮ በመልዓሊ ህይወት ተመክሮ ያው አና አሸናፊ ለልዕሊ 10 ዓመት ኣብ መደንዘዝቲ ልባሃሉ ወልፈታት በጣዕሚ ተሃሲ ዝነብሩ እንትኸውን ሎሚ ግን ያው ካፍት ወልፊ ፈንጽሐ ወፂ ለልዕሊ 9 ዓመት ኮይነኒ ካብ ናብ ዓለይ ህይወት ልምዲ ብምብጋስ ወልፍን ሳዕዊናቱን ዝብል ኣብቲ ውሽጢ ወልፊ عينت جودا أنت كمللو كول فخا هم غيرن أنا نوص ليفل بزح استيللو مصحفينا لذي ولف مالت جودا أيو ولف مالت تبالع حماميو ولف مالت حدار بتانيو ولف مالت عدل بتانيو زري قواسا ليفلي أبزح ولدتات لهود لقناي مالتيو لذي زي مصحف زي كصحف للا علني زنجر زي مالتي مالت ولفي مالت كاب على جميرو كابيتسو كاب عرختي كاب عدتات لبزح لا بلع لقنا ايو تو ولف مالتي ناي شمار سي اشنافي حمل الخويا شومي اشنافي مو ياو ولفي مالت بزحت احوات بزحت احد ولفي كولف الموصع بزح يصعرمو يعويم لذا اشنافي لبلخو لذي نجر زي دي هيوت سعيره اشنافي يلينا بسناو على هيوت تتحايزي سلازي ولفي مالت بطعمي خبير لخون حماميو بزح سب كافت ولفسو يوصمو تمليسو يملس لافت النور ريلابس يقبر مالتي لذي انا جن كاوز نجارسو بوزح تدقيفه أو تمجمرة بتساينسيو مغلى يونيفرسيتي مقامية تسفى بالجبر اللي كنكن كاوز نجارسو رجنا هو التمكروي أنا كاو وسيلة ياو كاتيلة لبيت كرشانياتي أفتو بيت كرشانية بتو ساينس تدقيفة ثانية بتأمنتي له كدقيفة له نابل عبي درجة خير مال السلازي كواي بوزح كمهار يخليو بالبلينا بزحت مصحفتي تصحيفهم يوم نابزحت سبات له هيوت لمدي تصحيفهم سلازي انا لا يا هم تجراواي لكل يسب كمهريو بليفل مخنياتو اما اثرت ولفي التاسوي بزحت حوات له تسفى القرصو بولفي بزحت له لذي زيا مفتحي تخونيا بليفل تلع عائله اذا مصحف زيا صحيفه اللهم مالتي هم عدنا له لبزحت مواصو تخوليا بزح حدار لبتن بولفي مخنياتو لذي لو ولفي لاتي حدا من اسيده سوق الى يخوني بتلوم دوي قويتو ايخوني بنا عرختي دغف وي دمو عرختي ادفافي امو بنا غزا صقصق حدار لي مسمع صقصق وي دمو بنا سرح دفيت بالتفلالينا افتفلالي بوتا سرحتي نسرحينامو افتو بنريو بنسمعو بالتفلايو نغراتات ولف مالت سيجاره ጫት حاشش مسته يخوني بالتفلايو فيسنينت نيو قمارلو ناي وسيب فيلمي مرأيلو سلازي بالتفلايو ملكعات او التفلايو ولفلنا سلازي كافتو ولفسو هم غيرنا انا كنوص ليفل ياو لو علي هم مرأيا غيره مخنياتو هم تقدمه نغرخوم لا 10 عامتي افتول فوش وشتنيره كافتول فسو وصي ግን لبزحت سب لامهر خلا يجنا بالتفلالي ميدياتات بالتفلالي تمرتيتات أفتولالي يونيفرسيتات لازرخو كفتول سموزع يكالي التفلالي حبر السبات عبيت عدل تجنيو لازرخو يمهرية بأكل بتشالي خونه لا همتو قديم النجرخم زي ما صحف زي لا لا كليو عالم لك تشجعجر ويدمو لا كل عالم لك تفسح أو كليو تو مسمع عليه خلي التفلالي حرسنا له أم بيقول كرد أنمو زي مصحف زي أهم مفتح تخونيا بليفل زي مصحف صحيفة يالله مالتو سلازي زي مصحف زي كتنبوا يجاوزكم مالتي كافتا عشاننا في تل است مصحف أم عرف شو عت تجنا كافتن بزعوا ولفتات انتي نتولفن صعبيناتون تبل كمل خوي الشيء ولفن أمرون أمرو نايسب أمرو زي الكان مجلات زي كال كفلي سونتيو
ምክንያቱ ሓደ ሊቃውንቲ ናይ ሰብ ኣእምሮ ምምርማር ልክ ከም እቲ ሓያል ዝኾነ ፈጣሪ ዓለማት ምምርማር እዩ ይብሉ ኣእምሮ ንምሕሳብ ንምምሃር ንምርዳእ ንምግላጽ ንምምሃዝ ሓድሽ ነገር ንምፍጣር ዝጠቅም ኣካል እዩ ሓንጎልና ዝተፈላለዩ ክፍልታት ኣለዎ ካብኣቶም እቲ ናይ ቅድሚት ክፍሊ ካብ እንስሳ ብኣተሓሳስባና ንክንፈለ ዝገብረና ክፍሊ እዩ ናይ ኣእምሮ ኣተሓሳስባ ብክልተ መልክዕ እዩ ዝካየድ እቲ ናይ መጀመርያ ዘስተውዕል ዘገናዝብ ንቕሓት ሕሊና እንትኾን እቲ ካልኣይ ድማ ከይስተውዕለ ብፍጥነት ሓሳብ ዘመንጩ ክፍሊ ውሽጣዊ ሕሊና እናተባህለ ይጽዋዕ ወልፊ እንታይ ማለት እዩ ወልፊ ብዝተፈላለዩ ኣካላትን ትካላትን ዝተፈላለዩ ትርጉም ተዋሂብዎ እዩ ንኣብነት ሓደ ናይ ሰብ ባህርያት ዝኾነ ናይ ገዛእነትን ኣዛዝነትን ስልጣን ካብ ፈጣሪኡ ተዋሂብዎ እዩ ስለዚ እቲ ክንእዝዞን ክንገዝኦን ዝተዋሃበና ካብ ሰብ ፍጥረት ብጣዕሚ ዝነኣሰ ነገር ብዝተፈላለየ መንገዲ ነቲ ነገር ተገዛእ እንትኾን ባዕሉ ኣሕሊፉ እንትህብ ባርያ እንትኸውን ማለት እዩ ናይ ክርስትና ኣስተምሮ ወልፊ ማለት ልዕሊ ዓቕምኻ ዝኾነ ናይ ምውሳድ ልምዲ ምጥቃም ድሌት ሃንቀውታ ምህላው ኣምፃ ዝብል ውሽጣዊ ስምዒትን ውሰድ ተጠቐም ዝብል ደጋዊ ስምዒትን ክውስን እንተሎ እቲ ክንወስዶ ዝደለና ነገር ወልፈኛታት ከም ዝኾንና የርእየና WHO ሰውነትና ሓደ ነገር ምጥቃም ጀሚሩ ምልማዱ ምኽንያት እቲ ዝለመዶ ንዘይ ምግዳፍ ደጋጊምና እቲ ነገር እንፍጽሞ እንተኾይና ኣብ ሰውነትና ዝፈጠሮ ለውጢ እንተሃልዩ ወልፊ ይበሃል ካብዞም ኣብ ላዕሊ ዝተገለጹ ብብጋስ ወልፊ ናይ ሕሉፍ ህይወት ዋጋ ድራኽን ተዘክሮን ዘጠቃለለ ሕዱር ፀገም ስርዓት ሓንጎል እዩ ብዛዕባ እቲ ኣካላትና ንሓደ ነገር ወይ ጠባይ ዝበህገሉ መንገዲ እዩ ፍላይ ድማ ዓስቢ ንምርካብ ኣገዲድካ ወይ ብጭንቀት ከም እትስዕብ ዝገብርን ብዛዕባ ሳዕቤኑን ዘይምጭናቕን ዝገብር እዩ ወልፊ ማለት ሰብ ካብ ጭንቀት ስግኣት ፀንዕንታ ንምድሓን ሓጎስ ንምርካብ ንሕማም መዕገሲ ናይ ድቃስ ፀገም ንምውጋድ ንንቕሓት ንምዝንጋዕ ተባሂሉ ብኣፍን ባፍንጫን ክኒንን መርፍእ ብመስተመልክዕ ዝውሰድ ምስ ሰውነትና ብቁልጡፍ ዝላመድ ንግዚኡ ጥራሕ ዝንቃቀሕ ሕማምና ዝዕግሱልና ዝመስሉና ነገር ግና ናብ ዝኸፍአ ጉድኣት ዘብፅሑና ዝኽእል ዕፃት መድሓኒታት ብተደጋጋሚ ብምውሳድ ብምጥቃም ንኣቶም ጽግዕተኛ ንምዃን ማለት እዩ ወልፊ ሰብ ባዕሉ ምቁፅጻር ክሳዕ ዝኣብዮ ህይወቱ ዘናግዕ ብዝደለዮ መንገዲ መምራሕ ክሳብ ዝኣብዮ ኣካሉን መንፈሱን ዝቆጻጸር ሕማም እዩ እምበኣርከስ ያው ኣሕዋት ወይ ቤተሰብ ስለዚ እዛ መጽሓፍ እዚኣ ትደልዩ ሰባት ከም ድርጅት ከም ግለሰብ ወይላ ኣብዚ ኣብ ከተማ መቐለ ተሃሊኹምለ ኣብ ሮማናት ኣደባባይ ኣብተን ናይ መጽሓፍቲ ተዘርጊሕን ኣለዋ ኣብኡን ከተግንይዋ ትኽእልኢኹም ከም ድርጅት ግን ብበዝሒ ትደልዩ ተኾይንኹም ናባየ ብምድዋል ከተግኒኑ ትኽእልኢኹም ብምቕጻለ ያው ንዓየ ንምብረታታዕ ያው ኣሹ ሜሪ ቲዩብ ሌብል ስለለለኒ ኣብኡ ብምሉእ በተለይ ቱ ናብ ምርቃት ፕሮግራም ነበረለ ብደንብ ኣብኡ ክትርእይዎ ኢኹም ብዙሕ ስራሕቲ ዝሰራሕ ኩሉ ኢና ስለዚ ኣሹ ሜሪ ቲዩብ ልብለ ኣቲኹም ሳብስክራይብ ብምግባር ንዓየ ከተበረታትዑኒ ኣብኡ ብደንቢ ከተዋግዕኒ ከተግኒሚ ትኽእሉ ኢኹም ካልኦት ኣሕዋትለ ያው ቤተሰብ ለሓመመ ተሃልዩ ብግለይ ምሕጋዝ ምሕካም ይኽእል እየ ትደልዩ ብኡ ኣድሬስ ምግባር ትኽእሉ ኢኹም ኣብኡ በተለይ ኣብቲ ዩቲዩብ ኣቲኹም ብዙሓት ሰባት 3-4 ያው ካብቲ ወልፈውፅየ ላብ ብዙሕ ደረጃ ልገርኾም ስለለሎ ስለዚ ብላዓበየ ለለ እታ መፅሓፍ ገዚእኹም ሰንበውኹሞ ብምልኡ ክትመሃሩሉ ኢኹም ተስፋ ይገብር ይቐኒለይ